ኣብ ምእመናን ምስልምና ብፍላይ ንኣሽቱ ቆልዑ ቅዱስ ቁርኣን ክመሃሩ ናብ መስጊድ ኣብ ዝኸድሉ እዋን ኣብታ ኢዶም ሒዞማ ዝኸዱ ንእሽቶ መጽሓፍ ኪታብ ማለት እዩ። ካብ ጣውላ ካብ ሉሕ ዝተሰርሐት እያ ነይራ። ኣብኣ ይጽሕፉን የንብቡን። ኣብዚ እዋን እዚ ግን እናሃሰሰ ዝኸይድ ዘሎ ብዙሕ ዘይንርእዮ ዘለና እዩ። እዚ ድማ ኣብ ጥራዛውቲ መጽሓፍቲ ተቐይሩ ብምህላው እዩ። እዚ እውን ሓደ ካብቲ ቅርሲ ክበሃል ዝከኣል እዩ። ነዚ ዝድስስ ትሕዝቶ እምበኣር ስዒቡ ክቐርበልና እዩ። ክትከታተሉ ብኽብሪ ንዕድም። መርሓባ ቡ ይበል ንትሓደሩ፣ መርሓባ ቡ ይበል ንትሓደሩ፣ ዒድና መጻ ግንሑ እበኬሩ። መርሓባ ባ ይበል ንትሓደራ፣ መርሓባ ባ ይበል ንትሓደራ፣ ዓረፋ መጸት ግንሑ እባኽየራ። ንትከበቱ ብዓዳት ወነባሪ፣ ንትከበቱ ብዓዳት ወነባሪ፣ ልባሰ ሰማዲ እመት ወስደሪ፣ እባ ፈረስ ገያድ ገመል ወድ ብሻሪ፣ እባ ፈረስ ኩሑል ገመል ወድ ብሻሪ። ህዝብታት ብዝተፈላለዩ ክብርታትን ባህልን ስነ ምግባርን ተሓላልዮምን ተፋቒሮምን ክነብሩ ምዕዛብ ልሙድ ተርእዮ ኣብ ዝኾነሉ ኣህጉራት ብሓፈሻ፣ ብመንጽሩ እውን ኣብ ሰላምን ርግኣትን እተን ሃገራት ብፍላይ ዝፈጥሮ እፎይታ ቀሊል ኣይኮነን። ሃገርና ኤርትራ እውን ናታ ምንባርን ምክባርን ኣለዋ። እዚ ረቋሒታት እዚ ድማ ብፍቕሪ፣ ብስኒት፣ ምትሕጋዝን ሓልዮትን፣ ሃገራዊ ስምረትን ስጥመትን ኣደንፊዕና ንዘመናት ክንጓዓዝ ዘኽኣለና እዩ። ነዚ ሰረተ እምነት ሓድነትና ካብ ዘውሕሳ ሃይማኖታት እስልምናን ክርስትናን ሃገርና፣ እዚ ቅነ እዚ ቅነ ዒድ ኣልኣድሓ እዩ። ኣብ ሃይማኖት እስልምና ንኣፍልጦና ዘካት፣ ሕጅያ፣ ጾም፣ ሰላትን ብሓደ ረቢ ምእማን፣ ማለት ወእምን ብላሂ ወይ እውን ላኢላሃ ኢለላህ፣ ሓሙሽተ ዓንድታት ምዃነን ይፍለጥ። ንሎሚ እምበኣር ኣብታ ንነዊሕ ዓመታት መብዛሕትኦም ኣመንቲ እስልምና ቁርኣን ብግቡእ ክቐርኡን ክፈልጡን ከም ኣገዳሲት መሳርሒት ትምህርቲ ዝጥቀሙላ ዓቢ ዕማም እትዓምም ካብ ገረብ ተጸሪባ እትስራሕ ሉሕን ኣተኲርና መብርሂ ክንህብ ኢና። ኣብዚ ኣርእስቲ እዚ ኣተኲሮም ርእይቶኦም ዘካፈሉና መራሕ ስራሕ ቤት ጽሕፈት ኢፍታእን እስላማዊ ጉዳያትን ጨንፈር ዞባ ማእከል እስታዝ ኣቡልኼር ሙሳን ሙቕሪእ ሼኽ ሓሰን መሓመድ ኣደምን እዮም። በታ ዳርጋ ንኹሎም ኣመንቲ ምስልምና ከም ጥራዝን መጽሓፍን ኮይና ብምግልጋል ብርሃን ፍልጠት ዘስነቐት ብሉሕ እትፍለጥ መምሃሪት መሳርሒት ክንጅምር። بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. መጀመርታ እንኳዕ ደሓን መጻኹም። ቀጺልና ብዛዕባ እዚ ንሎሚ ከም መደብ ተታሒዙ ዘሎ ብዛዕባ ሉሕን ኣመሰራርትኡን ክንዛረብ ዝሃብኩምና ዕድል እውን ከየመስገናኩም ክንሓልፍ ኣይንደልን። ምኽንያቱ እዚ ከም ታሪኽ ሃገር ወይ ቅርሲ ተባሂሉ ክጥቀስ ዝከኣል ንብረት ወይ ዓይነት ታሪኻዊ መዘከሪ እዩ ክንብሎ ንኽእል ኢና። ንኣመሰራርትኡ ዝምልከት ምናልባሽ ገለ እዋናት ወይ ገለ ዓመታት ንድሕሪት ምልስ ኢልና ክንሪኦ እንከለና ዝነበሩ ኣሕዛብ ኣነባብረኦም እንታይ ይመስል ነይሩ ኢልና ንድሕሪት ክንውከስ የገድደና ማለት እዩ። بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء وإمام المرسلين سيدنا محمد وعلى آله وصحبه وسلم. መጀመርታ ኣሰላሙ ዓለይኩም ወራህመቱላሂ ተዓላ ወበረካቱ። ነዚ ቅዱስ ዝኾነ ሓሳብ ኣብ ናይ ምዕባለ ሕብረተሰብ ኣብ ቁርኣን ተምሃሮ ኣበጋግሳ ናይቲ ቁርኣን ኣቀራርኣ ካብ ምንታይ ተበጊሱ ንምፍላጥን ንዓና ንድሕሪት ተመሊስና ብዛዕባ እዚ ተዘክሮታት ሃሲሱ ከይጠፍእ ከይነብር ንምግባር ክትሓቱና ወይ ከዓ ኣንፈት ናይቲ ዝነበረ እንታይ ትበሃል ክትወስዱ ዕድመ ዓዲምኩም ናብዚ ዝገበርኩምልና ነመስግን፣ የቐንየልና። ብቐሊሉ ክርከብ ብዝኽእል ነገራት ጌርካ ንተምሃራይ ከመይ ገይሩ ነቲ ቁርኣን ይቐርኦ፣ ከመይ ገይሩ ቁርኣኑ ቀሪኡ እስልምና ዝጠልቦ እንታይ ዝበሃል ይገብር ንማለት ዝተበገሰ እንድዩ። ብዝኾነ እቶም ቅድሚኡ ዝነበሩ ወለዲ ዓበይቲ ሳሊሒን ዑለማ ናብዚ ሃገርና ክኣትዉ እንከለዉ መበገሲ ክመፁና እንከለዉ ኩሎም ብሱዳን ኣቢሎም መፂኦም ይብሉ። ሳሊሒን ብየመን ገይሮም መፂኦም ይበሃል። ኤርትራውያን ኮይኖም ኣብዚ ዓዲ ተማሂሮም መፂኦም ነቲ ትምህርቲ ከስፋሕፍሑ ዓቕሚ እውን ስለ ዘይነበረ፣ ትሕዝቶ እውን ስለ ዘይነበረ፣ ከምዚ ይገበር ተባሂሉ ብቐሊሉ ብዝርከብ መንገዲ ከምዚ ንሪኦ ዘለና ብሉሕን መልሒድን ቀለምን ጌርካ ተበጊሱ። እምበኣርከስ እዛ ሎሚ ኣብ ኣብያተ ትምህርቲ ቁርኣን ዝጥቀሙላ ዘለዉ ሉሕ፣ ወዲ ሰብ ምስ ግዜ ጸገማቱ ከቃልል ክብል ዝመሃዛ ከይኮነት ኣይትተርፍን እያ ክንብል ዶ ኣይንኽእልን? ከም ኣብነት እንተ ደኣ ርኢና፣ ናውቲ ማሕረስ፣ ኮፍ መበሊ መናብር፣ መደቀሲ ዓራት፣ ከምኡ እውን ሒላብ፣ መልወሲ ኣዴታትና ዝጥቀማሉ፣ መስተዪ እንስሳ ጋብላ ተባሂሉ ዝጽዋዕ። ብሓፈሽኡ እዞም ኣግራብ እዚኦም ኣብ መዓላ ንምውዓል ይጥቀሙሎም ከም ዝነበሩ ይፍለጥ ማለት እዩ። ስጋብ ዝቐረባ እዋን እቲ ካልእ መጺኡ ስጋብ ዝትክኦ ድማ ኣብ መዓላ ይውዕሉ ኣለዉ። እዚ ናይ ሉሕ ኩነታት እንተርኢናዮ እውን ካብኡ ዝፍለ ኣይኮነን። ምኽንያቱ ካልእ ኣማራጭታት እውን ስለ ዘይነበረ፣ በቲ ንሽዑ ዝጥቀምሉ ዝነበሩ ነገራት ክጥቀሙ ስለ ዝነበሮም፣ ነዚ ሉሕ እዚ እውን ክጥቀሙ ክኢሎም ማለት እዩ። ሉሕ ማለት ቃል ብቓሉ ሓደ ጸፊሕ ነገር ኮይኑ፣ ነዚ ሉሕ እዚ ድማ ባዕላቶም ጸሪቦም፣ ባዕላቶም ኣዳልዮም፣ ከምቲ ዝጥዕሞም መገዲ፣ ምናልባሽ ናይ ዓቐን ምዕባይ ምንኣስ፣ ከከምቲ ዝረኸብዎ ጥረ ነገራት ወይ ድማ ብቐሊሉ ክለዓልን ክቕመጥን ዝኽእል ነገራት እኳ ይጥቀሙ እንተነበሩ፣ ብሓፈሽኡ ግን ካብዚ ኣግራብ እዚ ነዚ መዓላ እዚ ኣውዒሎሞ ማለት እዩ። ኣመሰራርትኡ ሓፈሻዊ ስእሉ ከምዚ ዝመስል ኮይኑ፣ ንነዊሕ እዋናት፣ ዘመናት ድማ ኣገልጊሉ ማለት እዩ። ሓደ ካብቲ ኣገልግሎቱ ዋላ ክንሪኦ እንከለና እውን ዕንጨት ስለ ዝኾነ ብቐሊሉ ኣይባላሾን። ብልጫታት ናታ ክንሪኦ እንከለና ሓደ ምስ ግዜ ነዊሕ ዕድመ ዝጥቀሙላ ማለት እዩ። ምናልባሽ ሓሙሽተ ሽዱሽተ ቆልዑት ኣብ ሓደ ገዛ እንተ ደኣ ሃልዮም በዛ ሉሕ እዚኣ ክኸትሙ ይኽእሉ እዮም ወይ ከዓ ክቐርኡ ይኽእሉ ማለት እዮም። ምናልባሽ ምስ ምንታይ ኢና ነወዳድሮ ሕጂ? ኣብዚ እዋና እዚ ጥራዝ እንተ ደኣ ኣሎ እንተ ደኣ ኮይኑ፣ እዚ ቆልዓ እዚ እዛ ጥራዝ ክንደይ መዓልቲ ተጽንሖ? ምስቲ ንእሽተይ ምዃኑ፣ ቀጻሊ ጥራዝ ምግዛእ፣ ዋላ ኣብቲ መነባብሮ ናይቲ ተጠቃማይ ዋላ እንተርኢናዮ፣ ኣብ ወጻኢታት ዋላ እንተርኢናዮ እውን ዝያዳ ሃስያ ኣለዎ ክንብል ንኽእል ማለት እዩ። ስለዚ እዛ ሉሕ እዚኣ፣ ገለ ገለ ሉሕሲ ናይ ኣቦኻ ዝነበረ ከይተረፈ ወይ ናይ ዓብዪ ሓውካ ዝነበረ ከይተረፈ ከምኡ ኢሉ ይጸንሓካ እሞ ነዊሕ እዋን ክተገልግል ትኽእል ምዕቃብ ጥራይ እዩ። ምናልባሽ እታ ንዓኣ ክትሃስያ ትኽእል ወዲቓ፣ ምስቲ ረቂቕ ምዃኑ ኣብ ክልተ ተሰይራ ክትጽሕፈካ ኣብ ዘይትኽእል ደረጃ እንተዘይኮይኑ፣ ወይ እውን ኣብ ፍሉይ ቦታ ምስ ተቐመጠት ፍልሖ ወይ ባልዕ እንተዘይበሊዖማ ካልእ ዝኾነ ዝጎድኣ ነገር ዋላ ሓንቲ ነገር የብላን ማለት እዩ። ስለዚ ንነዊሕ እዋን እንተ ደኣ ምክንኻን ረኺቡስ ንነዊሕ እዋን ከገልግል ይኽእል ማለት እዩ። እዚ እቲ ምስ ብልጫ ናቱ። ምናልባሽ ኣብዚ ከምዚ ኢልና ክንገልጽ እንከለና ሕጂ ብዙሓት ሰባት በዛ ሉሕ እዚኣ ዝሓለፉ ይዝክርዎ እዮም ከም መዘከርታ። ዝኾነ ሰብ ብንእሽተይ ቆልዓ እንከሎ በዛ ሉሕ እዚኣ ዘይሓለፈ ሰብ ዳርጋ የለን ክበሃል ይከኣል እዩ። ኩሎም ዓበይትን ንኣሽቱን ድማ ናይዛ ሉሕ እዚኣ ተዘክሮታት ዘይብሉ ሰብ ዳርጋ ኣሎ ክትብሎ ኣይትኽእልን ኢኻ፣ ከም ክስታይ ክትሪኦ እንከለኻ። ጥራዝ ግን ምናልባሽ ናይ ትማሊ ጥራዝ እውን ክተለልዮ ኣይትኽእልን ኢኻ። ስለዚ ፍሉይ ጦብላሕታ ኣለዋ። ካልእ እቲ ብልጫ ናታ እዚኣ ሓንሳብ ምስ ተጻሓፈትልካ ንዓኣ ከይሓፈዝካያ ወይ ከየጽናዕካያ ካልኣይ ግዜ ኣይትጸሓፈልካን እያ። ስለዚ ፍሉይ መቋጻጸሪ እውን ክንብሎ ንኽእል ኢና። ምኽንያቱ እቲ ዘምህር ዘሎ ሰብ ወይ ዘቕርእ ዘሎ ሰብ እዚ ቆልዓ እዚ እሳ ምስ ተጻሕፈትሉ ክጽሕፈሉ እንተ ደኣ ኮይኑ ንዓኣ ምስ ሓፈዘ ወይ ምስ ኣረጋገጸ ዝያዳ ድሕሪኣ እዩ ዝሓጽብ። እንደገና ናብ ካልእ እውን ኣይከይድን እዩ። መሰለን ሕጂ ክታብ እንተ ደኣ ኮይኑ ብዙሕ ኣሎ ብቅድሚኡ፣ ብድሕሪኡ፣ ብቅድሚኡ። ኣብዚኣ ግን ሓንቲ ነገር ወይ ሓንቲ ሱራ ምስ ተጻሕፈት ንዓኣ ጥራይ እዩ ዝደጋግም፣ ናብ ካልእ ኣየላግስን እዩ። ናብ ካልእ ኣየላግስን እዩ። ስለዚ እቲ ብልጫ ናታ እውን እዚ ብልጫ ኣለዎ። ብቐሊሉ ድማ ከም ዘይትበላሾ ድማ ርኢና ኣለና ማለት እዩ። ሓደ ካብቲ ብልጫታት ናቱ። መርሓባቡ ይበል ንትሓደሩ፣ መርሓባቡ ይበል ንትሓደሩ፣ ዒድና መጽኣ ክንሑ እበኬሩ። መርሓባባ ይበል ንትሓደራ፣ መርሓባባ ይበል ንትሓደራ፣ ዓረፋ መጸት ክንሑ እባኽየራ። ንትከበቱ ብዓዳት ወነባሪ፣ ንትከበቱ ብዓዳት ወነባሪ፣ ልባሰ ሰማዲ እመት ወስደሪ። ሕጂ ኡስታዝ ኣወልኸይር ክገልጾ ጸኒሑ፣ ንሕና ንኣሽቱ እንከለና ብኸምኡ ኢና ጀሚርና። ኣነ እዚ ኣጸቢቐ ዝዝክሮ እንዳ ሸኽ ዑመር ዝበሃሉ ነይሮም። ሕጂ እቲ እንዳ ሸኽ ዑመር ዝበሃል የለን፣ ሃሲሱ ጠፊኡ። ሸኽ ነጋሽ ኣለዉ ስጋብ ሕጂ ዓብዮም ሸምጊሎም። ኣነ ኣብኦም ቀሪኤ፣ በዚ ሉሕ እዚ ገይረ ቀሪኤ። በዓል ሸኽ ኑር ሕሴን፣ ሕጂ እዛ ሕጂ ዘላ እዛ ሉሕ መልሒድ፣ ከየቋረጸት ትቕጽል ዘላ እንዳ ቁርኣን፣ ናይ ኣቦሓጉ ሼኽ ነይሮም፣ ወዲ ወዶም ዝጥቀመሉ ዘሎ እዩ እዚ ቦታ እዚ፣ እዚ ንዋት እዚ። ኣብቲ ቦታ እንድሕር ከድካ ናይ ቀደም ኢኻ ትዝክር። ኩሎም ተምሃሮ ሉሕ ሒዞም፣ መልሒድ ሒዞም፣ ቀለም ሒዞም ክጽሕፉ ክትሪኦም ከለኻ፣ እቲ ህይወት ዝሓለፍናዮ የዘክረና፣ ኣይተረስዐን ኣሎ። ንሕና ሕጂ ነዚ ከምኡ ምህላው፣ ከምኡ ምርካቡ ብጣዕሚ ታሪኽ ከም ዘሎ መዘኻኸሪ ቅርሲ ምዃኑ የሐጉሰና እዩ። ጸቕጢ እውን ኣይትገብረሉን ኢኻ። ንምንታይ ከም ትገብር ኣለኻ ግደፎ ኣይትብልን ኢኻ። ምኽንያቱ ዓብዪ ተራ ስለ ዘለዎ ማለት እዩ። ሕጂ ከምዛ ኡስታዝ ኣወልኸይር ክገልጻ ዝጸንሐ፣ ንሕና ዝዝከረና ኣነ እዛ መልሒድ ትበሃል ካብ እግሪ ምህራም ጭራ፣ ሕጂ ኣብዚ ጥቓ ቤት ትምህርቲ ዲያ ከባቢ ዘሎ እቲ ጎቦ፣ ኣብኡ ኸድና፣ ይፈላለ እዩ። እቲ መልሒድ ሓደ ዝኾነ ተምሃራይ ከይዱ ቁርኣን ዝቐርእ ኣብ ዕርፍቲ ግዜኡ ፍሒሩ ኩዒቱ፣ ብልጸት እውን ኣሎ ኣብ ነንሕድሕዱ እቲ መልሒድ። ጽቡቕ መልሒድ እንድሕር ረኺቡ ብጣዕሚ እዩ ዝሕጎስ። ናብቶም ካልኦት ተምሃሮ ኸዓ ጸብለልትነት ከም ዘለዎ የርኢ እሞ፣ ንዓይ ጥራይ እየ ንበይነይ እውን ኣይብልን እዩ። ተጠቒሙ ንኻልኦት ተምሃሮ፣ ሓንቲ ኡስታዝ ኣወልኸይር ምናልባት ከይጠቐሳ ዝሓለፈ ክጠቕሳ ዝደሊ፣ መልሒድ ኣብ ምንታይ ኢኻ ነዚ ንኽትሓጽብ ትጥቀመሉ? ብታሕቲ ብሲሚንቶ ተሰርሐ ወይ ኣብ ዝኾነ ልሙጽ ነገር ማይ ጌርካ ኣብኡ ትፍሕፍሖ ማለት እዩ። ፋሕፊሕካ ማይ ምስ ኮነ፣ ከምዚ ኩርሽ ዝጠልቀየ ምስ ኮነ፣ ካብኡ ሕጥጥ ኣቢልካ ኢኻ ከምዚ ጌርካ ክስታይ ትገብሮ፣ ወይ ድማ ኣብኡ ኣብቲ ሉሕ ነቲ መልሒድ ትጥቀመሉ ማለት እዩ። ሕጂ ነዛ መልሒድ እዚኣ እንታይ እያ እታ ጥቕማ እንድሕር ኢልና፣ ሓደ ጻዕዳ ትኸውን ኣላ፣ ከምዚ ጀሶ ትነብል ኣላ፣ ትነቅጽ ኣላ። ምስ ነቐጸት ዋላ ሓንቲ ዝረግፍ ክስታይ የብሉን። እቲ ጽቡቕ ናቱ ከም ዝሃስስ ነገር ኣይኮነን። እንደገና እዛ መዲ ምናልባት ክርድኣ ዝኽእል ከም ቃል ኡስታዝ ኣወልኸይር በቲ ቀንዲ ሽሙ ጠቒስዎ ኣሎ። ዓማር፣ ካብ ገረብ ዝወጽእ ዓማር ኢልና ንጽውዖ ነርና። ዝኾነ ናይ ቀደም ተምሃራይ ዓማር ተልካዮ ንዓ ይዝክር። ሕጂ ዓማር ንምንታይ እዩ ዝጠቅም? ራእይዎ፣ ሕጂ እዚ ተጻሒፉ ኣሎ። ዓማር ስለ ዘለዎ ከምዚ ኮላ እዩ። እሱ ሕጂ እንታይ ይገብሮ? ምስ ጸሓፍካሉ ይሕዞ ማለት እዩ። ሕጂ እቲ ተምሃራይ ምናልባት ኣብዛ ተጻሒፋ ደላ ካብኣ ኣይወጽእን እዩ። ኡስታዝ ኣወልኸይር እውን ገሊጽዋ ጸኒሑ። ካብዛ ኣይወጽእን እዩ፣ ካብዛ ተጻሒፋ ደላ። ንዓ ግን ካብ ንግሆ ኣትዩ ስጋብ ፋዱስ ዘሎ ሰዓታት ከይሓፈዛ ኣይከይድን እዩ። ሓደ እቲ ፍልልይ ምስዚ ሕጂ ዘለናዮ፣ ተምሃራይ ኣብ ቁርኣን ምስ ኣተወ ሰዓት 8 ተኣትዩ ፋዱስ እዩ ዝወጽእ ነይሩ። ናይ ምሸት ሰዓት 2 ኣትዩ ሰዓት 6 እዩ ዝወጽእ ነይሩ። እቶም ተምሃሮ ናይ ንግሆ መሊሶም ናይ ምሸት ተምሃሮ እሶም እዮም ዝውስኹ። ሕጂ ነዚኣ ምስ ሓፈዛ ናብዛ ካልኣይቲ ገጽ ይሓልፍ። ነዚኣ ምስ ወደአ ሕጸብ እዩ ድብሎ እቲ ሸኽ። ነናቶም ኣገላልጻ ኣለዎም እቶም መሻይኽ። ሓፊዙ እንድሕር ኮይኑ ሕጸብ ተተባሂሉ፣ ሕጂ ኣብዚ እዋን እዚ ቆልዑት እንድሕር ዝኾነ ነገር ተሓጒሶም የስ እዮም ድብሉ። ኣብቲ እዋን እቲ ከምኡ ኣይነበረን። ግን ናይ ታሕጓስ ዝተፈላለየ ዓይነት ድምጺ ደስምዕ። ሕጸብ ተተባሂሉ ብጣዕሚ እዩ ድሕጎስ ነይሩ። እንዳበለ ከይዱ ኣብ ምሕጻብ ይኸይድ። ኣብ ምሕጻብ ከ ተምሃራይ ሓንሳብ ቀሪኡ እንድሕር ሓፊዙ ሕጉስ ስለ ዝኾነ፣ ኣበይ ኣሎ ከይበሃል ከይቅጻዕ፣ መሻይኽ ሽዑ ኣብኡ ዝነበሩ ማሻኣላህ፣ ያዕኒ ንተምሃራይ ሓታ እቶም ወለዲ ከም ኣብነት ክንጠቕሶም እንድሕር ኮይንና፣ እቶም ወለዲ ከይተረፉ ነቲ ሸኽ፣ ነቲ ዘቕርእ ዘሎ ልክዕ ከም ወላዲ ስለ ዝሓስብዎ ይቀጻዕ፣ ይመሃር፣ ተብኪሩ፣ ተደንጉዩ፣ ተደይ ሓፊዙ ብዙሕ ምክትታል ነይርዎም እዩ። ሕጂ ቦሸኽና ከምዚ ከይገብሩኒ ኢልካ ፈሪሕካ ሰዓትካ ትሕሉ፣ ትሓፍዝ፣ ትግደስ ኢኻ። ሕጂ ኣብታ ምሕጻብ ምስ በጽሐት ግን እፎይታ ስምዓካ፣ ሩፍታ ስምዓካ። ዒራ ሓፊዘ ኢልካ ኸድካ፣ ዋላ ናይ ገር ቆልዓ ኣብኡ ንክትሓጽብ ንክትብል ግዜ እውን ትወስድ ኢኻ። ሕጂ እታ ጥቕሚ ናይዚኣ እንታይ እያ እንድሕር ኢልና፣ ኣብኣ እዩ ዝድረት ተምሃራይ። ኣብኣ ተደሪቱ ሓፊዙ እንደገና ዳሕራይ ሕጸብ ምስ ተባህለ ኸዓ ሓጺቡ የዳልዋ ማለት እዩ። ሕጂ ኣብ ምጽሓፍ መጀመርታ ክጅምር ከሎ እቲ ሸኽ እዩ ዝጽሕፍ። ከምዚ ኣብዚኣ ንሪኣ ዘለና ሸኽ ኣሊፍ፣ ባእ፣ ታእ፣ ታእ፣ ጂም፣ ሓእ እንዳበለ የሕፍዞ ነቲ ተምሃራይ። ንዓኣ ምስ ሓፈዘ ናብቲ ካልእ ሕሩፍ ይኣቱ። ስጋብ ኣልሓምዱ በጽሕ ከምዚ ሕጂ ዘሎ ሕሩፍ እዩ ነይሩ። ልክዕ ከምዚ ዘለዎ ማለት እዩ። ኣብኡ ለውጢ የለን። ምናልባት ኣብ ለውጢ ቀጺልና ክንገልጾ ኢና እንሻኣላ። ሕጂ እዚኣ ኣልሓምዱሊላሂ ረቢል ዓለሚን ኢሉ ስጋብ መወዳእታ እንድሕር ደኣ ጽሒፍዋ፣ ሙሉእ ተጻሒፍሉ ስለ ዘሎ ንእሽተይ ድኡ ብዙሕ ኣይፈልጦን እዩ ተምሃራይ። ኣብ ኪታብ ተኾይና ግን ንኢሳትኒ ይብል፣ ውሒዳትኒ ይብል፣ ካልእ ክብል ይኽእል እዩ። ወላ እውን ከታልለካ ይኽእል እዩ ምስ ብዝሒ ተምሃራይ። ከታልለካ ይኽእል እዩ። ኣልሓምዱሊላሂ ረቢል ዓለሚን ስጋብ እያከ ነስተዒን፣ እያከ ናዕቡድ ወእያከ ነስተዒን ኣብዚኣ ኣላ። ነዚኣ ሓፊዝዋ ኣይሓፈዛን ክትቆጻጸሮ በዛ ሉሕ እዚኣ ትኽእል ኢኻ። ሓደ ንሕና ንእሽቶ ቆልዑት እንዳቀራእና እንከለናሲ ሓደ ጀማል ዝበሃል መቃርጥና ነይሩ። እታ ሽም ኣይርስዓን እየ፣ ሕጂ ግን ዋላ ርእየ እውን እዚ ክብሎ ኣይክእልን እየ፣ ነዊሕ ዓመት ገይሩ ማለት እዩ። ጽብቕቲ ሉሕ ሓዳሽ ሒዙ መጺኡ። ጽብቕቲ መቂዓ፣ ጽብቕቲ ወዓባይ ድማ። ሕጂ ኩሉ ሰብ ሃሪፍዋ ንዓ፣ እቶም ኣብኡ ንቐርእ ዝነበርና ኩሉ ሰብ። እሱ እቲ ወዲ ኸ ምሕፋዝ ኣብይዎ ቅብጽ ኢሉ። ኩሉ ሰብ ከኣ እሱ ምሕፋዝ ምስ ኣበዮ፣ እቲ ኣብኡ ዝነበረ ሰብ ነታ ሉሕ ስለ ዝደለየ የሕድግ ኣቢሉ ንዕኡ ክወስዳስ ይጸልእ ኣይነበረን። እቲ ምሒር ናፍቖት ኣብቲ ሉሕ ዝነበረ ማለት እዩ። ካብኡ ከም ካልኣይቲ በዚ ሉሕ እዚ ጌርካ ምስ ሓፈዝካ ላዕሊ ምስ በጻሕካ ኪታብ እንተረኺብካ ጽቡቕ፣ ኪታብ እንተዘይረኺብካ ግን ብኣ በታ ዘላኻያ ክትውድእ ኢኻ። ሕጂ ቀደም ምኽታም ክበሃል እንከሎ ወይ ምዝዛም ክበሃል እንከሎ ፍሉይ ነገራት ኾቲሙ ተባሂሉ ነቲ ቆልዓ ይግበረሉ። ከምዚ ኡስታዝ ሓሰን ክብሎ ከሎ ዝብሎ ዘሎ ኸኣ እቶም ሼኽና ንዕኡ ዘኽተምዎ ዘቕርእዎ ኣዝዩ ፍሉይ ክብሪ ስለ ዝነበረ ቀምሽ ዓረብ፣ ዑማ፣ መስፈሓ ይወሃቦም። ከምኡ እውን ሽራፋ ዝበሃል እውን ነይሩ። ኣብ ሓደ ነገር ምስ በጽሐ እውን ቅጫ፣ ጸባ፣ ብሽኮቲ ሒዙ ይመጽእ። ሓንቲ ንእስ ዝበለት ፍልይቲ ቅጫ ድማ ንዕኦም ነቶም ሼኽ ይወሃብ። እዚ ዝክርያት እዚ ዳርጋ ኩሉ ሰብ ዝዝክሮ ስለ ዝኾነ ብዙሕ ተመክሮ ኣለዎ ሰብ። ብፍሉይ ክኸትም እንከሎ ኸኣ ፍሉይ መዓልቲ ይግበረሉ። ንሱ ኩልኻ ኢኻ ትኸይድ ናብቲ ገዛ ምሳሕ ትዕደም ማለት እዩ። ዋላ ዝረሓቐን ዝቐረበን ገለ ካብቲ ኣናሽድ ክብሎ ዝጸንሐ ኸኣ ነቲ ኣናሽድ እንዳገበርካ። ሕጂ ደይትርስዓኒ ሓደ ግዜስ ማጭሆት መጀመርታ ክስራሕ እንከሎ ሓደሽ ገዛውቲ ንመጀመርታ እዋን ሓዳሽ ገዛ ሓደ ሰብ ነይሩ ምሳና ኮቲሙ ካብ ቪያ ጅዳ ተር ኢልናስ ማጭሆት ከይድና ኣብኡ ተመሲሕና መጺና። ዘይርሳዕ። ሕጂ እቲ ናይ ሉሕ ዚክርያት ብዙሕ ዚክርያት ኣለዎ። ኩሉ ሰብ ነዚ ዝርኢ ኸኣ ንድሕሪት ተመሊሱ ነናቱ ዚክርያት ኣለዎ ማለት እዩ። ይበልጥ ሓደራ መርሓባ።